ዕለታዊ ዜናታት ቅድድም ብሽክሌታ 8 ለካቲት 2024 ቢንያም ግርማይ ኣብ ባሕሪ ሃገሩ ይዘናጋዕ ሄኖክ ሙሉብርሃን ንዕረፍቲ ናብስ መራዊ ምርሕ ቱር አንታልያ በቀዳይ መድረኩ ይጅመር ክልተ ኤርትራውያን ተቀዳደምቲ ናብ ደቡብ አፍሪቃ ንስልጠና ይምርሑ ሰላምታ ረስዓናን ሰላም ከመይ ትውዕሉ ዝኸበርኩም ተኸታተልቲ ሲኔማ ሰመረና ዩቲዩብ ቻነል እንኳዕ ናብ ናይ ሎሚ ሐሙስ 8 ለካቲት 2024 መደብና ሰላም መጻኹም ንሎም ኸኣ ከምቲ ልሙድ ዝርዝር ዜናታት ቅድድም ብሽክሌታ ሃገርናን ዓለምን ሒዝናልኩም መጺና ኣለና ክሳብ መወዳእታ ምሳና ክትሓብሩን ንምሕፀን ንቅድሜና ኸኣ ነዛ ዓበይትን ዘሐጉሱን ዜናታት ቅድድም ብሽክሌታ ሃገርናን ዓለምን ሒዛትልኩም ትመጽእ ቻነልና ሳብስክራይብ ላይክን ሼርን ኮመንትን ክትገብሩ ንምሕፀን ሰናይ ምክትታል ቢንያም ግርማይ ኣብ ባሕሪ ሃገሩ ይዘናጋዕ መጀመሪ ዜናና ክኸውን ዝሓረናዮ ሓበሬታ ካብ ምጮት ወደባዊት ከተማና ባጽዕ ዝመጸና ዜና እዩ ፕሮፌሽናል ተቀዳዳማይ ቢንያም ግርማይ ኣብ ገማግም ባሕሪ ወደብ ባጽዕ ምስ ስድራቤቱ ይዘናጋዕ ኣሎ እዚ ሓበን ኤርትራን አፍሪቃን ዝኾነ ተቀዳዳማይ ድሕሪ እቲ ኣብ ምድሪ ኣውስትራልያ ከካይዶ ዝቐነየ ጽዑቕ ውድድራት እዩ ናይ ዕረፍቲ ግዚኡ ንምሕላፍ ናብ ሃገሩ ኣትዩ ዘሎ ኣብዚ ናይ ምዝንጋዕ ግዚኡ ኸኣ ምስ ብጣዕሚ ዘፍቀረ በዓልቲ ቤቱን ኣዕርኽቱን ኣብ ምዝንጋዕ ይርከብ ኣሎ ኣብ ዝሓለፈ መደብና ከም ዝሓበርናኩም ኣቐድሞ ኣቢሉ እውን እዚ ፕሮፌሽናል ተቀዳዳማይ ኣብቲ ኣብ ከተማ ኣስመራ ከካይድ ዝቐነየ ውድድር ሻምፒዮና ማውንቴን ባይክ ተማሃሮ ዞባ ማእከል በኣካል ተረኺቡ ንዑታት ሽልማት ሂቡ እዩ ፍሉይነት ናይቲ ዕለት ከዓ ንእሽተይ ሓው ኣሌክሳንደር ግርማይ ተወዳዲሩ ብዓብላሊ ብቕዓት ዝተዓወተሉ ምዃኑ እዩ ኣብዚ ቢንያም ግርማይ ካብ ወደባዊት ከተማና ባጽዕ ዝዘርግሑ ስእልታት ቢንያም ኩሉ ዓይነት ምዝንጋዕ ናይ ገምገም ባሕሪ ክገብር እዩ ዝረአ ከም ዝፍለጥ ከተማ ባጽዕ ኣብዚ ግዜ እዚ ድርብ ሃገራውን ሃይማኖታውን በዓላት ከተብዕል ብኩሎም ደቃት መምቆሉ ግዜ እዩ ተፈጥሮ ናይ ከተማ ባጽዕ ኣብዚ ወርሒ እዚ በጺሑን ከትከት ዝብል ደበና ዝጋረዶ ጡል ክረምቲ ስለዝኸውን ንምዝንጋዕን ምሕንባስን ተሃራፊ እዩ ኣብ ግዜ ቅንያት ፈንቅል ኣብ ቅሕ ባሕሪ ምሕንባስ ከዓ መቐረቱ ኣብቲ ቦታ ዝኸደ ጥራይ ዝፈልጦ ቢንያም ግርማይ እውን ከም ሃገር ሙሉእ ምስ ባንዴራ ዘፀውዐን ዝሕበረን ጅግና መጠን ኣብቲ ብደም ሰማዕታት ዝተሓፀረ ባሕሪ ተረኺቡ ምዝንግዑ ዓብ ትርጉም ይዝወሃቦ ኣብዚ ኩሉ ናይ ምዝንጋዕ ስእልታት ናይ ቢንያም ግን እታ ተኣምር ዝሰርሓላ ብሽክሌቱ ካብ ጎኑ ይትፍለይና በዛ ኣጋጣሚ ርሑስ ቅንያት መበል 34 ዓመት ዝኽሪ ስርሒት ፈንቅል ንብል ናብ ዝቕፅል ዜናና ምስ ንሰግር ቱር አንታልያ በቀዳይ መድረኩ ይጅመር ኣብ ቱርኪ ካብ ዝካየዱ ንጥፈታት ቅድድም ብሽክሌታ ብዕቤቱን ውዳቡን ኣብ ካልኣይ ደረጃ ዝስራዕ ዙር አንታልያ ሎሚ ዕለት 8 የካቲት መጋረጁ ቀንጢጡ ጀሚሩ ኣሎ ሃገረ ቱርኪ ኣብ ውሽጢ እዚ 10 ዓመታት ናይ ቅድድም ብሽክሌታ ኣብ ወፍሪ ተካይድ ዘላ ሃገር እያ ከም ውጽኢት እውን እታ ጋንታ ኣብ ዓበይቲ ዓለማዊ መድረኻት ዝወዳደራ 4 ኣብ ደረጃ ወርልድ ቱር ዝሳተፋ ጋንታታት ኣፍርያ ንቀጻልነትን ዕቤትን ቅድድም ብሽክሌታ እታ ሃገር ንምምሕያሽ ከዓ መንግስቲ ቱርኪ ምስ ሚኒስትሪ ቱሪዝም ናይታ ሃገር ብምሽራኽ ዓብይ ናይ ቅድድም ብሽክሌታ ፕሮጀክት ኣበጊሱሎ ከም ውጽኢት እዚ ሃገረ ቱርኪ ተካይዶ ዘላ ወፍሪ ከዓ ብዙሓት ጋንታታት ቅድድም ብሽክሌታ ቱርኪ ወጻእተኛታት ተቀዳደምቲ ብምፍራም ኣብ ከቢድ ስፖርታዊ ህልኸይን ተጸሚደን ዘለዋ ሓንቲ ካብዘን ነዚ ዕድል ንምምዝማዝ ዘንቀዳ ጋንታታት ጋንታ ቅድድም ብሽክሌታ ቤዞኪያ ክልተ ኤርትራውያን ተቀዳደምቲ ማለት ገዲም ተቀዳዳማይ ናትናኤል ብርሃንን ጴጥሮስ መንግስትን ጠርኒፋ ትወዳደራላ ኣብዚ ናይ ሎሚ 135 ኪሎ ሜትር ሸፈነ ውድድር እምበር እዛ ጋንታ ነዞም ኣቐዲምና ዝጠቐስናዮም ኤርትራውያን ተቀዳደምቲ ኣሰሊፋያ ውድድር ኣፈሊማ ካልእ ኣብ ወፍሪ ቅድድም ብሽክሌታ ኣተኪራ ትሰርሕ ዘላ ጋንታ እውን እታ ኣብ ዙር ኣልኡላ ክትሳተፍ ዝቐነየት ናይ መርሃዊ ቅዱስ ትሪንጋኑ ሳይክሊን ቲም እያ ከም ዝሓለፈ ናይ ሓደ መዓልቲ ክላሲክ ውድድር ከዓ እዛ ጋንታ ንኣባላ መትከል ኢዮብ ኣካቲታያ ውድድር ኣፈሊማ እዚ 135 ኪሎ ሜትር ሸፈነ ዝበዝሑ ተቀዳደምቲ ግዜ ከይከስሩ ዝውድእሉ ቀዳማይ መድረክ ዙር አንታልያ ቱርኪ ከዓ ብቲሞኒ ዳፑን ተዛዚሙሎ ጆቫኒ ሎናርዲ ምስ ኣልቤርቶ ብራቲሜንሶ ከዓ ካልኣይን ሳልሳይን ብምዃን ስዒቦሞም ኣብዚ ቀዳማይ መድረክ ዝተሳተፉ ኤርትራውያን ተቀዳደምቲ ናትናኤል ብርሃነ መበል 47 ብምዃን ውድድሩ ብሰላም ፈጺሙሎ ወዲ ጋንቱ ጴጥሮስ መንግስት መበል 78 ክኾን ከሎ ካልእ ኤርትራዊ ተቀዳዳማይ ትሬንጋግኑ መትከል ኢዮብ ከዓ መበል 89 ብምዃን ውድድሩ ግዜ ከይከሰረ ብሰላም ፈጺሙሎ ኣብ ዝቕፅል መድረኻት ነዞም ኣብ ዙር ዝሳተፉ ዘለዉ ተቀዳደምትና ዓወትን ሰላምን ንምነየሎም ቅድድም ብሽክሌታ ብዙሕ ዋጋ ዝሓትት ዓይነት ስፖርት ከም ምዃኑ መጠን ብሰላምን ዓወትን ውድድሮም የፈጽሞም ኣብ ሃገረ ቱርኪ ኣብ ዝካየዱ ውድድራት ናትናኤል ብርሃነ ዝሓሸ ተመክሮን ናይ ዓወት ልምድን ኣለዎ ምክንያት ምስ ኣብ ቱርኪ ትነጥፍ ጋንታ ምጽንባር እውን እቲ ኣብታ ሃገር ኣቐዲሙ ዘመዝግቦ ዓወታት እዩ ስለዚ ንገዲም ተቀዳዳማይና ናትናኤል ብርሃንን ውጽኦጡ ጴጥሮስ መንግስትን መትከል ኢዮብን ደጊምና
عاودنا من هينوك ملو برهان نعرفتنا بس مراي مرح أبتاب سعودة عربات تخيل زور الأولى أبراو عي مدرخ بزقات أمم موضوعتي ودودورو زقوارتة هينوك ملو برهان دحرقتي أو هاجر بلجوم زكايدو عود حكمنا ومدبحتي نعرف تنتقنا مسبورتم ناب أسمرات مليسلو إذا عبت أسفان رأي الحزو نقلت شحن 24 جميل واتسألها بلوز تقادا دامي نقل سامنتات أب كورشا بشكلتا كم زيديب بانتو أسانا فليت ألا يقول نبر أب حتى إرقزي نمولو تعنا بقعات اندمالس بعواتاتك السلاسر ومنتايو إذا أب كالاندر نايتا غانتا زنبرت تقصل وددر هينوك ملو برهان زور رواندا ناي كلتشحن 24 إذا نايلو معامل زور رواندا هينوك ناي زحلف عمد كبرون معقاب كأتواز تقمته وددر يعني رأ بسنك تزقات محادقاقن هينوك أبزر رواندا أكساتفني دحرز زينا بزحات رواندا عدالوتي نايتو وددرن بسنكيني هينوك زقات محادقا حما أكم سسموعهم أما حبرا مراخبيتاتهم كزروحهم أنيما لو بواقعي ودبت زور رواندا أبناي فيسبوك حسابهم مستقعوامو أبناي هينوك ملو برهان دقي مشير استبهالو تحفون نزل زدرعي وتم ودبتي نايتو وددرن كلو تي هينوك زقات محادقان زكايدو حكمنا ومتبحتن بمزرزر أب هينوك زلوم كبرن فقرن بخمزي يوم قليتهم نابزو وددر متيحان اي زحلف عامز لبس كابج أماليحان كبرخان كتوحس ديليتنا ينيرو يقول نبر كله دحرت عنايو حاوي خاتملسنا قبل كل يوم تحفملو هنا كن مسغانو قليت الله مالو نحنا هون نستحوت مقلو لنتقدد ما يدانتا أسانا زغون حابن إيرتران أفريكان هينو كملو برهان بقلتف حوية عاوتن كملسلنا نتسفو كنت إيرتران تقددمتي نبدو أفريكان سلطانا يمرحو حد شعب هاجر دو أفريقيا تسرقون مسألة الماكل قدرت مشكلة تعلم يساعي نكرة تولد من إسهات أدادم تبشكلة إيران نبدو بأفريقيا كيدهم سلطون العدل كفيتلو وزول دو من إسهات أدادم تينهم مكونن سينبان كمون أغليلو أتشمنيم كلتي أمكا أب كلب قدرت مشكلة دندن بوليسو تسيد خمس قبوزو تنحو يوم سنين هايسلت أنا غزين نوهم أغليلون دابلنا كالوت بزحت أدادم تون كنز عينت عدلات نايسلت أنا رغيبهم كدمكو تسفى نقبر بعبيون مع كل مسألة أنا قدرت بشكل تعلم أبي إيران كفت تسفارة العليا عاودنا قدرت بشكل إيران زغبركم تحتلتنا نلوم زبلنا زيناتات نزي مسل بمدبنا عاقبكم كتكونوا تسفى نقبر أمنا يتروح مدبنا يراقبنا سناي معلتن ليتن بابزلنا يو سينما سمري سمري كابيزي رابيزي حينا عبوز دستا سحاب سنيت رفتا نفسد النهار سينما سمري عب سينما سمري قطعو مزنك نوري وحاما وميدي دراما ملالا بوزاتا سبورت فيلمي